كورات بيتسب ناي چانالي تخاتاتلتي كما يلوهم دحنا دخم انا اغزابر املاح مسكن سلامي كم سلامي سلامكم بزح يبل مساخم زلخو تتغالق سميه نلما عند خابز ميدياتات زراراو خوين قني زلو بزعبا ناي لملم عيني ጥምቀት ወላዳ ማለት ክርስትና بزعبا اي حدا نشتن كل مصي زلخو لايك شير سبسكرايب እናገርኩም ተዋውዕኒ سبسكرايب غيركم لايك እናገርኩም አኮመንት አቲኹም አጆኺ በርትዕን ትሉኒ ካብ ልብ የዘመስ ንቀጻሊ ምትባዕኹም ይፈለኒ سبسكرايب ዘይገርኩም ደሞ سبسكرايب እናገርኩም ቤተሰብኩም ሁለኩም ፈቱ ዛዕባ ናይ ለምለም ዓይነይ እንታይ እዩ ድራና ስኳሪና ይንኾን ደራና ኸዓ ብጣዕሚ ለምለም ዓይነይ ማለት ኣብ ናይ ገሬኦሙን ድራማ ተዋሳኢትያ እንደምለም ዓይነይ ደይ ይፈልጥ የለን ከም ዝኑርዮ ዘለና ምስ ምርአይ ዝተሳእኖም ወገናትና ሳይነ ስውራን ማለት እግዚአብሔር አምላክ ብርሃን ዓይነም ይኽፈተሎም ጥምቀታ መህዝውን መርዓአ ንስኦም ኮይና ያሕሊፋቶ ሕጅውን ወሊዳ እግዚአብሔር አምላክ ናብ ዘይብቂዕዋ ናብ ጥምቀት ወላዳውን ክርስትና ማለት እዩ ምዞም ዝተጸገሙ ወገናትና ምርአይ ዝተሳእኖም ከም ዝንርዮም ዘለና ምስኦም ኮይና ያሕሊፋቶ ብጣዕሚ በቃ خدناقن ከመስገን ዝግባአ ጓለን ስቴትያ እግዚአብሔር አምላክ ወላዶም በጥበብ ያዕብየሎም ብጣዕሚ ደሲልኒ በእውነት በቃ አነሲ እንደይ ሰናይ ነገር እዚ ኩልና ከም ማዕረ እንተ ዝኸውን እስቲ ኩሉ ተዘለዎ ከምዚ ገይሩ እቲ መርዓ ክርስትና ብጣዕሚ በቃ ከመይ ዘለ መርዓታት ይሐልፍ ከም ዘለው ትግራይና ኑሪ ኣለና ሕጂ ግን ለምለም ዓይነይ ከመይ ምስመን ኮይና ሕሊፋቶ ረአዩ ብጣዕሚ ደስ ዝብል ከምዚ ምስ ከም አልዕል ዝበሉ ሰባት ምስ ሃፍታማት ኮይና አይወዕለተን ምስቶም ዝተጸገሙ ምርአይ ተሳእኖም ወገናትና ምስአቶም ኮይነ ከሕልፎ እበታ ዘለትንስ ምስአቶም ኮይነ እየናዓቶም ሕጉስ ቢለ እያኖን ሕጉስ ይለዱ ዕሊላ ከምዚ ገራ ሕሊፋቶ ከም ዝንሪኦ ዘለና ብጣዕሚ ደስ ዝብል በቃ ክድናቅ ዝግብኦ ስራሕ እዩ እግዚአብሔር አምላክ ዓቢ እንጀራ ይሃባ ለምለም ዓይነይ በሐቂ እግዚአብሔር አምላክ ባሪኽዋ እዩ በእግዚአብሔር አምላክ ተባረከ እዩ ከምዚ ዓይነት ስራሕ ሰርሕና ንዓና ኸኣን ስደት ዘለና ብፍላይ እግዚአብሔር አምላክ ስደትና ሕፂሩ በሐጎስ በሰላም መሬት ዓድና ረጊጽና ገጽውላና ወለድና ሕዋትና ሪኢና ንኸምዚ ዝበለ ሰናይ ስራሕ ንምስራሕ የብቅዕና እስከ አሜን ንበል ኩልና በእውነት ካብዚ ዝበለሲ እንታይ ያለው ካብዚ ዝዓቢ ሓጎስ እንታይ ያለው ዝተጸገመ ወገንካ ዝጠመ ኣብ ልዕቢልካ ኣስቴቢልካ ከምዚ ሕጉስ ኢሉ ክውዕል ተለሲ ክንደይ ናይ ከመይ ዘለ ሓጎስ ይፈጥረልካ ውሽጥኻ ብጣዕሚ እዩ በቃ ኣነ እንድዕስ ኣነ ከመይ ተሓጉስ ኣለኹ ንስኻ ከመይ ዘለ ሓጎስ ዳ ይህልዋኩ እድብል በቃ ኩሎም ሰብኣይን ሰበይትን ክልቲኦም ማዕረ እዮም በቃ ብሕጉስ መንፈስ ደስ ብዝብል በቃ ሲሎም እስቲ ክንደይ ናይ ሕጉሳት ኮይኖም ኣለው ኣብ ገጾም ኢና ንሪኦ ምስኣቶም ምስቶም ዝተጸገሙ ወገናትና ከምዚ ጌርና ሕሊፍና ኢሎም እስቲ ተሓጎስ ኣብ ገጾም ኢና ነንብቦ እና ካብዚ ዝዓቢ ሓጎስ የለን ሃፍቲምካ ልዕል ክትብል ከለኻ ምስቲ ኸማኻ ዘለ ኣብ ዝለዓለ ደረጃ ዘሎ ደይኮነሲ እቲ ኸባኻን ታሕት ዘሎ ጾሙ ዝሓድር ድብላዕ ስተ ዘይብሉ ከምዚ ሰናይ ስራሕ ክንሰርሕ ከለና ንዓና በረኸት እዩ ዝኾነና እና ንኸምዚ ዝበለ ሰናይ ስራሕ ክንሰርሕ እግዚአብሔር አምላክ ዕድመ ሂቡና ከም ዘለ ሰናይ ስራሕ የብቅዕና ንስደት ዘለና ብፍላይ ስደት ካብ ስደት መሬት ዓድና ረጊጽና ስደትና ሕፂሩ ከምዚ ዝበለ ስራሕና ክንሰርሕ የብቅዕና እግዚአብሔር አምላክ ንዓኣቶም ከዓ እግዚአብሔር አምላክ ዕድመን ጥዕናን ሂቡ ዓብይ እንጀራ ይሃቦም ሂብካ ዘይውዳእ ሃፍቲ ይፍጠረሎም መድኃኒዓለም ውላዶም ከዓ እግዚአብሔር አምላክ ብጥበቡ ይዕብየሎም ብጣዕሚ ደስ ኩሉ እቲ ሕብረተሰብና ከምዚ ዝበለ ስራሕ እንተዝህልዎ ኩሉ ማዕረ እንተዝኸውን ጾሙ ዝሓድር ዝብላዕ ስተ ሲኢኑ ኣብ ጾሙ ዝውዕል ዝሓድር ዘሎ ኣይምጠመየን ጾሙ ይመሓደረን ይብል ምክንያቱ ኩልና ከምዚ ኩሉ ብማዕረ ከምዚ እንተዝገብር እቲ ብስተጋነነ መርዓ ክርስትና በቃ ብስተጋነነ ከመይ ዝበለ መርዓ ክርስትናን ክሓልፍ ንሪኦ ኣለና ኢና ኣብ ትግራይና ሕጂ ንሱ እቲ ሃፍታም ከማኻ ዝበለ ደይኮነስቲ እቲ ከምዚ ዝበለ ዝተጸገመ ምሳኻ ከተውዕለ ከለኻ
ሓጎስ ደስታ ይፈጥረልካ እግዚአብሔር አምላክ ከዓ በረኸት የብዝሕልካ ኣብዚ ከዓ ፍሽኽ እናበሉ ሰብኣይን ሰበይትን ምስቶም ምርኣይ ዝተሳእኖም ወገናትና እናሳዕስዑ እዮም ዘለው ብጣዕሚ ደስ ዝብለካ ኣብቲ ቅድም ኢልና ዝረኣናዮ ምግቢ እናበልዑ እዮም ነይሮም ሕጂ ከዓ ኣብዚ ከዓ ይስዕስዑ ኣለው በዓል ቤታ እናጨፈረ እዩ እዚ ትሪእዎም ኣለኹም ምርኣይ ዝተሳእኖም ወገናትና እዮም ዘለው በቃ ስኢሉ ትደስተኦም ሙሲ የደስተካ ደስ ይብለካ በቃ ከመይ ሕጉሳት ኮይኖም ኣለው ሰብኣይን ሰበይትን ረእይዎም ብጣዕሚ ማለት እዩ ምክንያቱ እቶም ዓይነ ስውራን እግዚአብሔር አምላኽ ብርሃን ዓይኖም ይኽፈተሎም ንዓኣቶም ሲ ከመይ በቃ ሕጉስናዮም ኣለና ደስ ኢልዎም ኢሎም ሲ ክልቲኦም ከዓ ሰብኣይን ሰበይትን ደስ ማዕረ ደስ ኢልዎም ንሰሙን እቲ ደስተኦም ደስታ ናይ ውሽጦም ኣብ ገጾም ካተንብቦና ኣብዚ ምስኣቶም ሕጉሳት ኮይኖም ኣብ ማእኸሎም እናሳዕስዑ እዮም ረኽሞም ብጣዕሚ በቃ ደስ ዝብል እንድዒ እውነት መግለፂ ዘይብለይ በቃ እንድዒ ክትገልጾም ኣይትኽእል እነዚኦም እግዚአብሔር አምላኽ ጥራሕ ዓብይ እንጀራ ይሃቦም ከምዚ ሰናይ ስራሕ ክንሰርሕ ከዓ ዕድመ ሂቡ ናብ ሰናይ ስራሕ እዚ የብቅዐና ንኹልና ብፍላይን ስደት ዘለና ከምዚ ዝበለ ሰናይ ስራሕ ክንሰርሕ ናይ እግዚአብሔር አምላኽ ሰናይ ፈቃድ ይኹን ናብ ከምዚ ዝበለ ሰናይ ስራሕ የብቅዐና ፍትዋ ደስ እዩ ዝብለካ ደስ በቃ እንድዒ ደስትኡ ክትገልጾ ኣይትኽእልን ናይ እዚኦም ክትርእና ሃለኻ እግዚአብሔር አምላኽ ንከምዚ ዝበለ ሰናይ ስራሕ የብቅዐና ኣሕዋተይ ማዓረ እናሳዕስዑ እዮም እናጨፈሩ እናዳመቐሎም እዮም ፍሽኽ እናበሉ ብጣዕሚ በቃ ደስ ዝብለካ እውነት ብጣዕሚ ሲኢሉሲ ከመይ እሞ መግለፂ የብሎም እነዚኦም ጥራሕ እግዚአብሔር አምላኽ ባዕሉ ብውላዶም ብጥበብ የዕብየሎም ከምዚ ዝበለ ስራሕ ከዓ የብዝሐልና ከምዚ ሰናይ ስራሕ ሲ የብዝሐዮ እግዚአብሔር አምላኽ ሰናይ ስራሕ ዝሰርሕ ሲ የብዝሐልና እስኪ እግዚአብሔር አምላኽ ንዓና እውን ናብ ከምዚ ዝበለ ሰናይ ስራሕ የብቅዐና ብጣዕሚ ደስ ስለ ዝበለትን እየ እዚኣ ሒዘያ መፅአ ሎማዓንቲ ከምዚ ትሪእዋ ዘለኹም እዮም ማእኸሎም ኮይና እናሳዕስዐት እያ ክልቲኦም ሰብኣይን ሰበይትን እናሳዕስዑ እዮም ኣብ ማእኸሎም ኮይኖም ኣብ ማእኸል እዞም ወገናትና ኮይኖም ብጣዕሚ ደስ ዝብለካ እንዴ ከመይ ዶ ደስ ኢልኩም ኣሎ ኩልኹም ፍሽኽታ በቃ ደስታ ዝዓሰሎ ምስኣቶም ሕጉስ ኢሎም ትሪእዎም ኣለኹም በቃ እቶም ዓይነ ስውራን ከዓ ከመይ ደስ ኢልዎም ኣሎ ከመይ ተሓጒሶም በቃ እግዚአብሔር አምላኽ እስክን ከምዚ ዝበለ ቅዱስ ስራሕ ክንሰርሕ የብቅዐና ንዓኣቶም ከዓ ዕድመ ይሃቦ ረኽሞም ኣብዚ ብጣዕሚ እዩ ደስ ዝብለካ በቃ እቲ ፍሽኽቶኦም እቲ ደስታ ናይ ውሽጦም ሲ ኣብ ገጾም ካተንብቦ ምዚኦም ናብዚኦም ክመፅእ እናሃለኹ ሲ ብጣዕሚ እየ ዝሕጎስ ብጣዕሚ እዩ ደስታ ዝፈጥረለይ ውሽጠይ ደስ እዩ ዝብለኒ ላፍቲ መጀመርያ ገሊፃቶ ናይ ብሓቂ ካብዚ ዝዓቢ ደስታ የለን ንዓና ከዓ ንከምዚ ዝበለ ሰናይ ስራሕ ንምስራሕ የብቅዐና እንዚ እናንጨው ከምዚ ዝበለ ቅዱስ ስራሕ ክትርኢ ከለኻ ብጣዕሚ ደስ ዝብል እና ርኢና ደስ ክብለና ጥራሕ ዘይኮነ ባዕልና ከዓ ከምዚ ዝበለ ስራሕ ክንሰርሕ እግዚአብሔር አምላኽ ዝፈትዎ ሰብ ዝፈትዎ ሰናይ ስራሕ ክንሰርሕ ናይ እግዚአብሔር አምላኽ ሰናይ ፈቃድ ይኹንልና ንዓና እውን ናብኡ የብቅዐና ከምዚ ክንሰርሕ ንምነ ሰባት ሲ ናብኡ የብቅዐና ክቡራተይ እና ናይ ሎማዓንቲ ትሕዝተይ ነዚኣ ትመስል ነይራ ብኻሊእ ትሕዝቶ ክስካዕ ዝምለሰኩም ላይክ ሸር ሳብስክራይብ እናገበርኩም እተባብዑኒ ሳብስክራይብ ዘይገበርኩም ሳብስክራይብ እናገበርኩም ላይክ እናገበርኩም ቤተሰብኩም ንኹለኩም ይፈቱ ናይ ኩሉ ግዜ ተኸታተልተይን ኣድነቕተይን ደሞ ካብ ልቢ እየ ዘመስግነኩም ኩሉ ግዜ ምትብዓኹም ይፈለየኒ ብኻሊእ ትሕዝቶ ክስካዕ ዝምለሰኩም ሰላም ወሰናይ ንዓኹም ፍትዋተይ